ሰላም ተመልሰ መጽኒ እኹ ሎማዓንቲ እውን ናይ ብረታ ብረት ስራሕቲ ዝኾኑ ካንሾሎ ማዕጾታት ዋጋ ኣብ ትግራይ ክንደይ ይበጽሕ ልብል ክንሪና ማለት እዩ። ስለዚ ገዛ ምስራሕ ዘለኹም ሰዋት ማዕጾ ለቀረይኩም ኮን ይኽእል እዩ ንምስራሕ ለሓሰኹም ሰዋት ዋጋው እስከ ክንደይ ህምለጽሕ ክዝሪኹም ማለት እዩ። ስለዚ ኣብ መውዳእታ እውን ለሪኩም ገዛውቲ ልሽወጡ እኒው ኣብ ከተማ መቐለ እዩ። ስለዚ ሶም ገዛ እውን ለለው ነገራት ሁሉ ከሪኩም እያ ንምግዛእ ለሓሰኹም ገዛ ወይ ድማ ክትሸጡ ለትደልዩ ሰዋት ከዚ ብዛዕሱ ንነጋገር ንኾንና ማለት እዩ። ስለዚ ኩሉ ግዜ ናይ ላይክ ጥቕሚ ትርዳኩም ለኸዚ ኩልኹም ላይክ ትገብሩለኹም ኢኹም ቴንኪዩ ለገርኹም ሰዋት ግና ላይክ ገሩ ቅድሚ ምጅማርና። ስለዚ ሰብስክራይብ ለገርኹምላ ናይዚ ቻናል እዚ ኣባላት ምዃንኩም ኣይትርስዑ ማለት እዩ። ስለዚ ብዙሕ ወግዒ ይዝሕለኹ መስለኒ ንቐጽል። ብመጀመርያ እውን እንሪኦ ናይ ብረታ ብረት ስራሕቲ እዩ። ብናይ ብረታ ብረት ስራሕቲ ኣብቲ ቪድዮም ትሪእዎ ኣለኹም ዝተፈላለዩ ዓይነት ካንሾሎታት እኒኡ ከኣዩ ዋግኦም ከልዕሎ ልኽእል ወይ ድማ ከትሕቶ ልኽእል ድማ ክነግረኩም እየ ማለት እዩ። ስለዚ ናይ ብረታ ብረት ዝሰርሕ ሰብ ስልክ ትደልይኹም ወይ ድማ ክትነጋገሩ ናብ ዝተፈላለዩ ከተማታት ትግራይ ክኾን ይኽእል እዩ። ኣብ ከተማ መቐለ ለኹልኹም ክትስርሑ ትደልዩ ሰባት ሃሊኹም ስልኩ ኣብ ኮሜንት መጀመርያ ፒን ጌራ ከቕምጠልኹም እያ ብኢሞ ዋትሳፕ ቴሌግራም ደው ኢልኹም ክትረኽብዎ ትኽእሉ ኢኹም ደስ ለበለኩም ትእዛዝ ክትስርሑ ትኽእሉ ኢኹም ማለት እዩ። ኣብዚ ግን ሓደ ነገር ክለኩም ደሊ ትራንስፖርት ብነፃ የለይ ኣብዚ ሰዓት ትራንስፖርት ካብ ባዕልኹም እዩ። እዚ ማለት ስራሕቲ ትእዝዙ ብትእዛዝኩም መሰረት ናይ ትራንስፖርት ተደሚሩ ምስኡ ይክልላኣኽ ማለት እዩ። ስለዚ ሃምቦታኹም ተሪኡ እስከ ክንደይ ይበፅሕ ትራንስፖርት ይግመት እሞ ድሕሪኡ ናይ ስራሕ ተሰሪሑ ናብ ደስ ለበለኩም ከተማታት ትግራይ ክለኣኽልኩም ይኽእል ማለት እዩ። ስለዚ እዞም ናይ ብረታ ብረት ማዕጾ ካንሾሎታት እዚኦም ካብ ክንደይ እስከ ክንደይ ይበፅሕ ዋግኦም ንብል ንርኢ ተለና ድማ ዋግኦም ካብ 75,000 ጀሚሩ እስካብ 100,000 ሓብሎ ወይ ድማ እስካብ 110,000 ሓብሎ ክትረኽብዎም ትኽእሉ ኢኹም። ዝስርሐሉ ማቴርያል ድማ ንርኢ ተለና ብዕጻፍ ላሜራና ዝተፈላለዩ ዓይነት ማይካታት ዝበሃሉ ለኣትዎም ማዕጾታት እኒኡ ከምዚኦም ዓይነት ማለት እዩ። እዚኦም ማይካል ባል ለኣትዎም እዮም። እዚኦም ድማ ዕጻፍ ላሜራ ይበሃሉ ማለት እዩ። እዞም ማዕጾታት እዚኦም ትሪኦም ኣለኹም ብዕጻፍ ላሜራ ተሰርሑ እዮም። እዚኦም ቃጽሎም ለለው ድማ ፋይበር ከኣትዩ ተሎ ንእሽተይ ዋግኡ ውስኽ ይብል እዩ። ብዕጻፍ ላሜራ ግን ከምዚ ዓይነት ዲዛይን ግን ካብ 75 ጀሚሩ 85-90 ኣብ ልዕሊ ዋጋታት ኩሉ ክትረኽቦም ትኽእሉ ኢኹም ማለት እዩ። ስለዚ ናይዞም ብረታ ብረት እዚኦም ወይ ድማ ናይዞም ካንሾሎታት ዋጋ እዚኦም ብዓቐን መሰረት ይልወፅእ ዋግኦም ላይ ህንደይ ዝብል ተለኪዑ ናይቲ ገዛኹም ዓቐን ተወሲዱ ብልክዕ ዋጋኹም ለክወፅእ ኢልኩም ይኽእል እዩ። ግን ለሎ ማእኸላይ ዋጋ ክነግረኩም ተለኹ እያ ካብ 75 ክሳብ 100,000 ኣብ ለሎ ዋጋ ግና ግድን ክትዘጋጅዎ ለለኩም ገንዘብ ማለት እዩ። ስለዚ ኣቐን ጌርኩም ናይ ካንሾሎ ለሎ ማዕጾታት ክትረኽቦም ትኽእሉ ኢኹም። እዚኦም ኩሎም ሓደ ሓውና ፈርኒቸር ናይ ብረታ ብረት ዝሰርሕ ሰብ ዝሰርሖ ስራሕቲ ዝኽእሉ ብጣዕሚ ቆንጆ ዝኾነ በዓል ሞያ ብደንቢ ልምዲ ለለው ሰብ እዩ። ደው ኢልኩም ክትረኽቡ ትኽእሉ ኢኹም። ስልኩ ኣምጠልኩም እያ ኣብ ኮሜንት መጀመርያ ጌራ ኣነጋጊርኩም ለሓሽ ስራሕ ካብኡ ክትረኽቡ ትኽእሉ ኢኹም ማለት እዩ። ሃም መመረጽ ለሓስኹም ዲዛይን ተሃልዩ ሂብኹም ብዛ ዲዛይን ለግነኹማ መሰረት ክትስርሑ ትኽእሉ ኢኹም። ከም ዓይነት ኣማራጭ ለጌርኩም ክትጥቀሙ ትኽእሉ ኢኹም። ግን ለሓሽ ዲዛይንን ካብዚኦም ምውሳድ ትኽእሉ ኢኹም። ኣብዚ ሰዓት ብዙሕ ሰብ ዝጥቀመሎም ለለው ማዕጾታት ካንሾሎ ከምዚኦም ዓይነት ዲዛይን እዩ። ንግዚኡ ልመጠና ናቀደም ይበሃል ናሃዚ ግዚኡ ስታንዳርድ ለሓልየ ዝተፈላለዩ ዓይነት ካንሾሎታት እዮም እዚኦም ብዚኦም መሰረት ናይዚኦም ዲዛይን ተተወስድላ ለሓሸ እዩ። ከም ትሪኦም ለኹም ቆንጆ ዝኾነ ዲዛይን ተሰሪሖም ናብ ዝተፈላለዩ ከተማታት ዝተለኣኹ ወይ ድማ ከተማ መቐለ ተሰሪሖም ዝወፅሑ እዮም ማለት እዩ። ስለዚ እዚኦም ካንሾሎታት እዚኦም ዋግኦም ከም ነገርኩም ካብ 75 ክሳብ 100,000 ሓብሎ ዋጋ ክትረኽቦም ትኽእሉ ኢኹም። ኣብኡ ተለኹም ናብ ውሽጢ ገዛ ናይ ኣሉሚንየም ስራሕቲ ትደልዩ ሰባት ሃሊኹም ናይ ኣሉሚንየም ስራሕቲ ትደልዩ ንካሬ 11,000 እዩ ኣብዚ ሰዓት እናተሰርሐ ዝርከብ ማለት እዩ። ካብ 9,000 እስካብ 11,000 ሓብሎ ሓዝዎ ኣሉሚንየም ገዛ ንምጥቃም ተደልይኹም ገዛኹም ሙሉእ ንምስራሕ ተደልይኹም ካብ 9,000 እስካብ 11,000 ሓብሎ ክስራሕልኩም ይኽእል እዩ ማለት እዩ። ግን ማክሲሙም እስካብ 11 ሓዝዎ። ስለዚ እዚኦም እና ካልኦት ናይ ውሽጢ ገዛውቲ ማዕጾታት ትደልዩ ሰባት ሃሊኹም ግምት ዓቐን ክወፅእ ስለ ይኽእል እዩ ማለት ዝተፈላለዩ ናይ ሰራቪስ ክትስርሑ ትደልዩ ኮምፕሊት ተተስርሑ ዓብይ ዝኾነ ዲስካውንት ወይ ድማ ቅናሽ ትረኽቡ ትኽእሉ ኢኹም። ግን ኣሉሚንየም ምጥቃም ትደልዩ ሰባት ሃሊኹም ንካሬ 11,000 ለኩም ኢኹም። ግን ብላሜራ ሕጻፍ ላሜራ ንገብሩ ንኽእል ኢና ትሉ ስለማዓቕሚ ናይቶም ሰባት ሃሊኹም ንባዕልኩም ዝኾነ ዝተፈለየ ዋጋ ክወፅልኩም ስለዝኽእል ስልኩ ኣሚጠልኩም ኢኹም ኣነጋግርዎ ለሓሽ ስራሕ ደስ ዝብል ዲዛይን ኣብዚ ሰዓት ተጠቒሙ ክሰርሐልኩም ይኽእል ማለት እዩ። ስለዚ ነንሕድሕዶም ዋጋ ንርኢ ተለና ኸዚ ናዞም ማዕጾታት ማለት እዩ እዚ እስካዕ 75-80 ኣብለሎ ክስራሕ ይኽእል እዩ። እዚ ትሪእዎ ዘለኹም ማዕጾ ማለት እዩ ካብ 75 እስካዕ 80,000 ኣብ ዘሎ ዋጋ
ክስርሑ ለኹም ይኽእል ማለት እዩ እዚኦም ለለግን እዚኦም ሃይ ሌቨል ዝኾኑ እዚኦም ብጣዕሚ ሌክዠር ዝኾኑ ማዕፆታት ስለዝኾኑ ካብ 95 እስካብ 110,000 ኣለሎ ሓዝዎ ደው ኢልኩም ንግጋር ትኽእሉ ኢኹም ዋጋ እስካብ ክንደይ ክስራሕ ለኹም እምትደልዩ ወይ ድማ ምድርዳር ትኽእሉ ኢኹም እዚኦም ግን ከም ነገር እንትኮይኑ ካብ 95,000 እስካብ 100,000 ኣለሎ ዋጋ ተሰሪሑ ናብ ደስ ዝብሎ ቦታ ክለኣኸሎም ይኽእል እዩ ኢሉንዮ ማለት እዩ ስለዚ ብኣ መሰረት ናይዞም ካንሸሎታት ማዕፆታት ዋጋ ውሰዱ ስለዚ እውን ሓንቲ ሓፍትና ምትሪእዎ ኣለኹም ኣብቲ ቪድዮ ንዓዲ ግዶም ለኣዘዘቶ ትእዛዝ ነይሩ ከም ትሪእዎ ኣለኹም እናተሰርሐላ ይርከብ ዝላ ስለዚ ሓፍትና ምሳሌ ገይርኩም ወይ ድማ ኣብነት ገይርኩም ንስኹምላ ምእዛዝ ለትኽእሉ ኢኹም ማለት እዩ ስለዚ ሙሉእ ከተማታት ትግራይ ክኾን ይኽእል እዩ ማይጨው ደስ ዝበለኩና ዓድዋ ክኾን ይኽእል እዩ ውቕሮ ዝተፈላለዩ ከተማታት ትግራይ ዘለኹም ሰባት ብቻ ስልኪ አሁን የኮማም ይጠልኹም ነይኹም ኣነጋግርዎ ትራንስፖርቶም ነገር ክኾን ብላዕሊ እዩ ማዕፆታት ዋጋ እዚኦም እዚ ካብልና ኣፂና ድማ ንሓልፎ ናይ ልሽወጡ ገዛውቲ ለለዎ ከተማ መቐለ እዩ ማለት እዩ ስለዚ ኣብ ከተማ መቐለ ልሽወጡ ገዛውቲ ነይሮም እሶም እውን ሰለስቲኦም እዚኦም ሰለስቲኦም ገዛውቲ እዚኦም ሜትር በዓይ ካሬ እዩ ሜትር በዓይ ካሬ ኣብ ዋና መስመር ፅርግያ ኣዲሓብ ዝበሃል ቦታ እዩ ሰለስቲኡ ዝገዛዚ ማለት እዩ ስለዚ ዋጎም ንንሕድሕዶም ንሪኦም ተለና 7.3 ጀሚሩ እስካብ 10 ኣብ ልበፅሕ ዋጋ ነፃ መሬት ኣልሸላ ትብሉ እንተሃለኹም ብኢሞ ዋትሳፕ ኣነግሩኒ ኣነ ነፃ መሬት ወይ ድማ ለለዎ ጥሩሕ መሬት ካቅረልኩም ይኽእል እየ ወይ ድማ ገና ጅምር ዝኾነ ኣብ ብቻ ሰረቱ ወይ ኮሎን ንወፅእ ብቻ ትሰርሐ ትደልዩ ሰባት ለና ብሆሞ ዓይነት ከራኸብልኩም ይኽእል እየ እዚኦም ግን ኣብነት ተሃልዩኹም ወይ ድማ እቅድና ምግዛእ ተሃልዩኹም ሃመ ማለፂ ክትሪኡ ትደልዩ ሰባት ትኾንኩም ግና እዞም ትሪእዎም ዘለኹም እዚኦም 3 ሜትር በዓይ ካሬ እዩ ኣብ ሓደ ኣዲሓብ ዝበሃል ቦታ ኣብ ከተማ መቐለ እዚኦም እዮም ማለት እዩ ስለዚ እዚ ገዛትና ኣብነት 7,300,000 እዩ እናተሸጠ ዝርከብ ሙሉእ ፊኒሽ ድዩ ምንም ዝገዛዚ ለቦኑ ነገር የብሉ ሓደ ነገር ብቻ ሓዲስካ ምታይ ትደልዩ እስካብ 150,000 መዲብኹም ለሎ ነገር ብ7,300,000 እናተሸጠ ይርከብ ሰብኣይ ማለት እዩ ስለዚ ኣብ ከተማ መቐለ ድሌት ዘለኩም ሰባት ተሃሊኹም ብውሽጢ መስመር ኣዋግዑኒ እዚ ለለህም ትሪእዎ ኣለኹም 8.5 ሚልዮን ዝበሃል ገዛ እዩ እዚ ለለህም ትሪእዎ ኣለኹም ምንም ሕድሳት ዘይብሉ ብሙሉእ መረው ይኹን ውሽጡ ገዛውቲ ብሙሉእ ሰራሚክ እዩ ቦሎፎን ኩሉ ተማለውሉ ገዛ እዩ ከም ትሪእዎ ኣለኹም ኳርቲዝ ጥንቅቕ ኣቢሉ ዝተሰርሐ ገዛ እዩ ውሽጡ ናይ ገንዳ ሻወር ብደንቢ ዝተማለውሉ ገዛ እዩ እዚ ለህም ትሪእዎ ኣለኹም ማለት እዩ ምንም ለውፆ ነገር የብሉ እዚ በቃ ሓዲስ ካመታይ ብቻ ኢለቆረ ማለት እዩ ስለዚ ዋጉ 8.5 ይባሃሉሎ ስለዚ በኣ መሰረት ክትናገሩኒ ትደልዩ ሰባት ብኢሞ ዋትሳፕ ቴሌግራም ኣናገሩኒ ካልእ ድማ ከምዚ ዓይነት ገዛ ኣለ እስካብ 10 ለወፅሑ ለኒአው እዮም ካልኦት ገዛውቲ ስለለለው ንምግዛእ እቅድ ኣለኩም ሰባት ናገሩኒ ዝሓሸ ነገር ካባየ ክትረኽቡ ትኽእሉ ኢኹም ማለት እዩ ስለዚ ካልኦት ለትደልዩ ወይ ድማ ዓቕሚ የብልናይ ብንዛ ዓቕሚ እኔኒ ኮንዶሚንየም መግዛእ ብቻ እዩ ወይ ድማ ስቱድዮ ልብል ሰብ ተሃልየላ ችግር የብሉይ ብኹም መሰረት ተሪኡ ኣብታ ትደልይዋ ቦታ ክኾን ይኽእል እታ ትደልይዋ ካሬ ነጊርኹምኒ ብታ ዓቕምኹም መሰረት ከይዳ ደስ ልብል ገዛውቲ እኒአው እዮም ብርግፅ ኣብ ከተማ መቐለ ከዚ ክኾን ይኽእል ኣብ ዝተፈላለዩ ከተማታት ትግራይ ገዛ እዩ ተሳኢኑ እኒአው ዝኸስዓት ዝተፈላለዩ ገዛውቲ እናተሸጡ እዮም ዝርከቡ ስለዚ ምግዛእ እቅድ ኣለኩም ሰሪሕኩም ወይ ድማ ክኾን ይኽእል እዩ ወይ ድማ ሙሉእ ጥንቃሎ ለገዛ ተወዲኡ ክትኣትዩ ትደልዩ ኣናገሩኒ ማለት እዩ ስለዚ ንሎም መዓልቲ ዝነበረኒ ፕሮግራም ግና እዚ ይመስል ኣብ ቀፃሊ ፕሮግራም እስካዕ ንራኸብ ሰላም ንዓኻትኩም ይኹን ላይክ ሼር ሰብስክራይብ ምግባርኩም ግና ከይትርስዑ ቻው